ሬድዮ ድምፂ ኣሜሪካ እዩ። ብ22፣ 25፣ ብ31 ሜትር ባንድ ሓፂር ማዕበል፣ ብሳተላይት VOA 24፣ ብኢንተርኔትን ፌስቡክን ኩሉ ሻዕ ምሸት ካብ ዋሽንግተን DC ብቐጥታ ዝመሓላለፍ መደብ ቋንቋ ትግርኛ ሕዚ ጀሚሩ። ከመይ ተምስዩ ዝኸበርኩም ሰማዕቲ፣ ሎማዓንቲ 23 ሓምለ 2011 ዓመተ ምህረት ወይ 30 ሓምለ 2019 እዩ። ዘተኣናግደኩም ገብረ ገብረ መድህን እየ። ዜና ብምቕዳም፣ ክብረ ወሰን ዝሰበረ ልዕሊ 350 ሚልዮን ፈልሲ ዝተተኽለሉ ጸብጻባትን ቀዳማይ ሚኒስትር ኣብይ ኣሕመድ ዝሃብዎ ርእይቶን ክነቕርብ ኢና። ፍሉይ መደብ እውን ኣለና። ኣብ ጉዳይ ኤርትራ ዝጠመተ እዩ። ንኹሉ ምሳና ጽንሑ። ፈለማ ግን ዜና ሒዙ ዘሎ በትረ። ከመይ ኣምሲኹም? 22 ሓምለ ፈልሲ ካብ ምትካል ዝበልጽ ዓወት ኣጎናጺፋትና ክብሉ ቀዳማይ ሚኒስትር ኣብይ ኣሕመድ ገሊጾም። ናይ ኢትዮጵያ ሓምላይ ጸጋ ንምምላስ ሓምላይ ኣሰር ክነቕምጥ ንዘቕረብክዎ ጻውዒት ብምቕባል፣ ህዝቢ ኢትዮጵያ ወሰን ኢሉ ብምውጻእ ፈልሲ ተኺሉ ኣሎ ኢሎም። ሙሉእ ሪፖርት ድሕሪ ዜና ክቐርብ እዩ። እዚ ከምዚ ኢሉ ከሎ፣ ኣብ ትግራይ ትማሊ ሶኒ ኣካል ሃገራዊ ወፍሪ ተኸላ ፈልሲ ኮይኑ፣ ኣብ ሓደ መዓልቲ ኣስታት 10 ሚልዮን ፈልስታት ከም ዝተተኽለ ተገሊጹ ኣሎ። ናይ መቐለ ወኪልና ሙሉጌታ ኣጽብሃ ዝለኣኾ ሪፖርት ኣሎ። ኣብ ትግራይ ዝተፈላለዩ ከባቢታት ትማሊ ኣካል ሃገራዊ ተኸላ ፈልሲ ዝኾነ ወፍሪ መለስ ንሓምለዋይ ልምዓት ብዝብል ሽም እዩ ተኸላ ፈልሲ ተኻይዱ። ኣብ ዞባ ደቡብ ምብራቕ ትግራይ ወረዳ እንደርታ እንዳባሻለማ ኣብ ዝተብሃለ መንደር ኣብ ዝተኻየደ ስነ ስርዓት ተኸላ ፈልሲ ብምርካብ ተኸላ ዘካየዱ ምክትል ርእሰ ምምሕዳር ትግራይ ዶክተር ደብረጽዮን ገብረ ሚካኤል፣ ህዝቢ ትግራይ ካብ እዋን ዕጥቃዊ ቃልሲ ጀሚሩ ተኸላ ፈልሲ እናካየደ ኣብ ምሕዋይ ሃፍቲ ተፈጥሮ ይሰርሕ ጸኒሑ ኢሎም። ስትራቴጂ ሓምለዋይ ልምዓት ንምዕዋት ብዝብል ብብርኪ ሃገር 200 ሚልዮን ፈልሲ ኣብ ሓደ መዓልቲ ንምትካል ዝተትሓዘ ትልሚ፣ ከም ትግራይ ድማ ኣስታት 10 ሚልዮን ፈልሲ ትማሊ ተተኺሉ እዩ። ዶክተር ደብረጽዮን ከም ዝገለጽዎ፣ ከም ሃገር ኣብ ሓደ መዓልቲ ልዕሊ 200 ሚልዮን ብምትካል ብብርኪ ዓለም ክብረ ወሰን ንምሓዝ ዝተተለመ፣ ከም ክልል እውን ኣካል ናቱ ኢና ንተክል ዘለና ኢሎም። እቲ ተኸላ ፈልሲ ብዓለም ንክንፍለጥ ጥራሕ ዘይኮነስ፣ ሃፍቲ ተፈጥሮ ብምድሓን እቶት ሕርሻ ብዝበለጸ ንምዕባይ እዩ ብምባል ድማ ዶክተር ደብረጽዮን ተዛሪቦም። ልምዓት ሃፍቲ ተፈጥሮ ተጠናኺሩ ክቕጽል ዝግብኦ ናይ ህልውና ጉዳይ እዩ ድማ ኢሎም። ሎምዓንቲ ሰሪሕናዮ ዘለና፣ እቲ ዝጀመርናዮ ዝቕጽል፣ ብሃገር ደረጃን ብክልልን ድማ ዝለዓለ ሬከርድ፣ ብዓለም ንተፈጥሮ ሃብቲ ክንደይ ትኹረት ከም ንህብ ከም ሃገር ንምርኣይ ዝሕግዘና እዩ። ኣብቲ ቅድሚ ሕዚ ዘመዝገብናዮ ዓወታት፣ ተወሳኺ ዓወታት ንምምዝጋብ ዘኽእለና እዩ። እቲ ዋና ግን እታ ሎማዓንቲ ዝሰራሕናዮ ጥራሕ ኣይኮነትን። ሎማዓንቲ ናይ ባዕላ ኣሎ ከለዋ ክትከል ኣሎ። ምትካል ጥራሕ እንተይኮነ እቲ ዋና ግን ክጸድቕ ኣሎ። ዝተተኸሉ ፈልሲ ክጸድቁ ክትትልን ክንክንን ክግበር ይግባእ ኢሎም። ኣብዚ ክራማት ኣብ ትግራይ ልዕሊ 80 ሚልዮን ተኽሊ ንምትካል ተተሊሙ ኣሎ። ንሬድዮ ድምፂ ኣሜሪካ ሙልጌታ ኣጽብሃ፣ መቐለ። የቐንየልና ሙልጌታ። ፕረዚደንት ኢሳያስ ኣፈወርቂ ቀዋሚት ኣምባሳደር ኤርትራ ኣብ ሕቡራት መንግስታት ክኾና ንወይዘሮ ሶፊያ ተስፋማርያም ከም ዝመዘዙ ኣምባሳደር እስጢፋኖስ ኣፈወርቂ ብትዊተር ኣፍሊጦም። ካብ መንግስቲ ኤርትራ ዝተዋህበ ወግዓዊ መግለጺ ግና ዛጊድ የለን። ናብ ኤምባሲ ኤርትራ ኣብ ኒውዮርክ መረጋገጺ ንኽርከብ ተፈቲኑ እውን ኣይሰለጠን። ወይዘሮ ሶፊያ ምስቲ ኣብ ዋሽንግተን DC ዝመደብሩ ናጻ ዓለም ለኸ ጉዳይ ሞያውያን ይሰርሓ። ጸሓፊት ፋውንዴሽን ጉዳያት ቀርኒ ኣፍሪቃ እውን እየን። ንሰን ኣብ ክንዲ መንግስቲ ኤርትራ ኮይነን ኣብ ቤት ምኽርን ትካላት መንግስቲ ኣመሪካን ከም ዝነጥፋ እውን እቲ ዜና ይሕብር። ወይዘሮ ሶፊያ ቅድሚ ዓመታት ንዝዓረፉ ኣምባሳደር ግርማ ኣስመሮም ክትክኣ እየን። መዝነት ኣምባሳደር ኤርትራ ኣብ ሕቡራት ሃገራት ንኣስታት 3 ዓመታት ክፉት ኮይኑ እዩ ጸኒሑ። ኣብ ኢትዮጵያ ተኸሲቱ ዝነበረ ለበዳ ኮሌራ ኣብ ትሕቲ ቁጽጽር ዋላ እውን እንተወዓለ፣ ኣብ ገለ ከባብታት እንደገና ይደግስ ከም ዘሎ ትካል ጥዕና ማሕበረሰብ እታ ሃገር ኣፍሊጡ። እቲ ትካል ኣብ ዝዘርግሖ መግለጺ፣ ኣብ ክልተ ዞባታት ክልል ኦሮምያ 464 ሰባት በቲ ሕማም ከም ዝሓመሙን ኣብ ዞባ ምብራቕ ሃረርጌን ቦረናን ዳግም ከም ዝተኸሰተን ሓቢሩ ኣሎ። እዚ ከምዚ ኢሉ ከሎ፣ ለበዳ ኢቦላ ናብ ኢትዮጵያ ንኸይልሑኽ ከምኡ እውን ዝሰገረ ሕሙም ኣሎ እንተኾይኑ፣ ተኸታቲልካ ክንክን ንምልጋስ ቅድመ ምድላዋት ከም ዝተገብረ በዓል ስልጣን እቲ ትካል ዶክተር በየነ ሞገስ ገሊጾም ይብል ወኪልና ሙኽታር ከድር። ኣብ ሱዳን ብዛዕባ ምምርቃሕ ስልጣን ክካየድ ዝነበሮ ዝርርብ ብሰንኪ ዝተቐትሉ ሰልፈኛታት ንኻልእ ግዜ ተመሓላሊፉ። ናባ ሙሓዲን ካብ ካርቱም ነዚ ተወልደ ወልደ ገብርኤል ዘቕርቦ ሪፖርት ልኢኹ ኣሎ። ተማሃሮ ግዝኣት ኮርዶፋን ናይ ተቃውሞ ሰልፊ ኣልዒሎም ሓይልታት ጸጥታ ሽዱሽተ ሰባት ቀቲሎምሎም። እቲ ዝርርብ ብምምርቃሕ ስልጣን ድማ ክቋረጽ ክኢሉ። እቲ ዝርርብ ክቋረጽ ዝሓተቱ ነቲ ቅትለት ዝኾነኑ ተቃወምቲ እዮም። هذا رد فعل طبيعي لما حدث أمس من مجزرة في مدينة الأبيض. መራሒ ተቃወምቲ ከማል ከራር እዩ። ተማሃሮ ድሕሪ ምቕታሎም ነቲ ዝርርብ ንዘይተወሰነ ግዜ ከም ዘጽንሕዎ ዝገልጽ። ወተሃደራዊ ገዛእቲ ሱዳን ግን ነቲ ቅትለት ዝፈጸሙ ወተሃደራቶም ዘይኮኑስ ዕግርግር ክፈጥሩ ዝደልዩ ደገፍቲ እቲ ዝወደቐ ስርዓት ዝኾኑ ሚሊሻታት እዮም ይብሉ። ፖለቲካዊ ተንታኒ ካሊድ ኣልፋኪ ዝኾነ ምድንጓይ ዝርርብ ኣብ ኩነታት ጸጥታ ሱዳን ሳዕቤት ክህልዎ ይኽእል እዩ ይብል። أعتقد أن تعليق التفاوض المباشر بين الحرية والتغيير المجلس العسكري يلقي بظلال ኣብ ኩሉ ፖለቲካውን ጸጥታውን ኩነታት ሱዳን ኣሉታዊ ጸቕጢ ክህልዎ ይኽእል እዩ ዝብል እዚ ተንታኒ ፖለቲካ ንተቃወምቲ እውን ሲቪላዊ መንግስቲ ንምምስራት ንምድንጓይ ምኽንያት ክኾኖም ይኽእል እዩ ይብል። ወተሃደራዊ ቤት ምኽሪ ሱዳንን ነቲ ተቃውሞ ሱዳን ዝወደቡ መራሕቲ ተቃወምትን ኣብ መጀመርያ እዚ ወርሒ ሓደ መሰጋገሪ መንግስቲ ከቑሙ ተሰማሚዖም እዮም። ድሕሪ ሰለስተ ኣዋርሕ ጎንጻዊ ተቃውሞ ዑመር ኣልበሺር ዝሓለፈ ሚያዝያ 11 እዩ ካብ ስልጣን ወሪዱ ድሕሪ 30 ዓመት ንሱዳን ምምራሕ። ልዕሊ ግምት ቆልዑ ሪፓብሊክ ኮንጎ ብሕማም ኢቦላ ከም ዝሓመሙን ገሊኦም ድማ ከም ዝሞቱን ትካል ቆልዑ ሕቡራት ሃገራት ገሊጹ። ካብ መንጎ ዝሓመሙ 2671 እቶም 700 ቆልዑ ከም ዝኾኑን እቶም ዝተረፉ ድማ ትሕቲ 5 ዓመት ዝዕድሚኦም እዮም ይብል ክኢላ ዩኒሴፍ ጀሮም ፋኽማን። When I left, there were 12 new confirmed cases. Five were alive and will have the chance to access ክወፅእ ከለኹ 12 ሓደሽቲ ሕሙማት ተረኺቦም፣ ሓሙሽተ ድማ ብህይወት ዝቐጸሉን ምናልባሽ ክንክን ክረኽቡ ዕድል ኣለዎም። ሸውዓተ ኣባላት እቲ ማሕበረሰብ ግና ሞይቶም እዮም። ኣብ ጎንፂ ዝረኣየሉ ዞባ ሰሜናዊ ኪቩን ኢቱሪን ሰብኣዊ ቅልውላውን ጸገማት ህዝባዊ ጥዕናን ወሪዱ ኣሎ። ብዘይካዚ ንቆልዑ ብዘይካ ኢቦላ ካልኦት ሕማማት ንኸየጋጥሞም ምክልኻል ኣዝዩ ኣገዳሲ ከም ዝኾነ ገሊጾም ኣለዉ ሚስተር ጀሮም። You need to be able to take care of that child, whatever disease it is. By doing that, ንቆልዑት ዘለዎም ካልኦት ሕማማት እውን ክንሕክሞም ኣለና። ከምኡ እውን ኢቦላ ክነለልይን ናብ ሕክምና ክንወስዶምን ኣብ ትሕቲ ቁፅር ክነውዕሎን ይግባእ። ዩኒሴፍ ኣብዘን ዝቕጽላ ሽዱሽተ ኣዋርሕ 170 ሚልዮን ዶላር ተማሕጺኑ ኣሎ። ንዓሶ ኣብ ምክልኻል ውፅኢታዊ ኮይኑ ዝጸንሐ መድሃኒት ኣብዚ እዋን እዚ ግና ብሕልፊ ኣብ ደቡባዊ ምብራቕ እስያ ጥቕሚ ዘይብሉ እናኾነ ይመጽእ ኣሎ ይብሉ ተመራመርቲ። ቅልጡፍ ስጉምቲ እንተዘይተወሲዱ ለበዳ ዓሶ ዓለም ለኸ ቅልውላው ከብግስ ከም ዝኽእል እውን ላንሰት ዝተባህለ መጽሔት ተመራመርቲ ኣጠንቂቑ ኣሎ። እታ ፕላስሞዲየም ፋልስፓረም ተባሂላ ትልለ ጣንጡ እታ ኣዝያ ቀታሊት ከም ዝኾነ ይዝረብ። ነቲ መድሃኒት እውን ከም ዝለመደቶ ይሕብር። ፍርቂ በታ ጣንጡ ዝተነኽሱ ሰባት ኣስታት ፍርቆም ኣወንታዊ ውፅኢት ከም ዘይተረኽቦም እቲ መጽናዕቲ ኣርእዩ ኣሎ። ምምሕዳር ዶናልድ ትራምፕ ኣብ ኣሜሪካ ዕቁባ ንምሕታት ዘኽእል ባይታ ምሒር የጽብብ ኣሎ። ብሕልፊ ኣብ ልዕሊ ኣባላት ስድራ ቤት ስደት ኣጋጢሙና እዩ ንዝብሉ ዋና ዓቃቢ ሕጊ ዩናይትድ ስቴትስ ዊልያም ባር ትማሊ ሶኒ ኣብ ዘሕለፍዎ ውሳነ ኣባል ሓንቲ ስድራ ቤት ስደት ስለ ዘጓነፎ ኢልካ ዕቁባ ዝሓቱ ሰባት ብቑዕ ምኽንያት የብሎምን ይብሉ። ክሳብ ሎሚ ትግበር ዝነበረ ሕጊ ዩናይትድ ስቴትስ ኣብዚ ሃገር እዚኣ ዕቁባ ዝሓቱ ሰባት ብመሰረት ዘርኢ፣ ሃይማኖት፣ ዜግነት፣ ፖለቲካዊ ረኣያን ኣባላት ፍልይ ዝበለ ማሕበራዊ ጉጅለን ስለ ዝኾኑ ጥራሕ ስደት እንተወሪድዎም ዕቁባ ክፍቀደሎም ይኽእል ነይሩ። እቲ ማሕበራዊ ጉጅለ ዝብል ኣባህላ ብዳያኑ ኢሚግሬሽን ንስድራ ቤታት እውን ዝሓቁፍ እዩ ዝብል ትርጉም ይወሃቦ ነይሩ። ነመስግን በትረ ንዜና። እዚ ሬድዮ ድምፂ ኣሜሪካ እዩ። ናብቲ ናይ ሎማዓን ጸብጻብ ክንሓልፍ። 22 ሓምለ ፈልሲ ካብ ምትካል ዝበለጸ ዓወት ኣጎናጺፋትና እያ ክብሉ ቀዳማይ ሚኒስትር ኣብይ ኣሕመድ ገሊጾም። ናይ ኢትዮጵያ ሓምላይ ጸጋ ንምምላስ ሓምላይ ኣሰር ክነቐምጥ ዘቕረብክዎ ጻውዒት ብምቕባል ህዝቢ ኢትዮጵያ ወሰን ኢሉ ብምውጻእ ፈልሲ ተኺሉሎ ኢሎም። ህዝቢ ኢትዮጵያ ኣብ ሓደ መዓልቲ ልዕሊ 350 ሚልዮን ፈልሲ ብምትካል ናይ ዓለም ክብረ ወሰን ብምምሕያሹ፣ ነቶም ቀዳማይ ሚኒስተር ከም መተኣማመኒ ድምፅን ከም ዓብዪ ፖለቲካዊ ዓወትን ከም ዝቑጸር ዝተፈላለዩ ወገናት እምነቶም ይገልጹ ኣለዉ ይብል ወኪልና እስክንድር ፍሬው። ተወልደ ከቕርቦ እዩ። ንሙሉእ ህዝቢ ኢትዮጵያ እንቋዕ ደስ በለና፣ እንቋዕ ሓጎሰና ዝበለ ቀዳማይ ሚኒስትር ኣብይ፣ ከምዚ ዝበለ ዓበይቲ ሕልምታት ብጥሙር ቅልጽም ክፍጸም ምርኣይ ንዓናን ነቲ ዝተረፈ ዓለምን ኣዝዩ ዘሐጉስ ዜና እዩ ኢሉ። ህልም ነበረን። የተማመንነው የኢትዮጵያን ህዝብ ነው። የኢትዮጵያ ህዝብ ከሊቅ እስከ ደቂቅ ትልቁም ትንሹም ሕልሚ ነይሩና፣ ዝተኣማመንናዮ ህዝቢ ኢትዮጵያ እዩ። ህዝቢ ኢትዮጵያ ካብ ሊቅ ክሳብ ደቂቅ፣ ዓብይን ንእሽቶን፣ ወዱን ጓሉን ህፃናትን ብዘደንቕ ኩነታት ወፂኦም ፈልሲ ብምትካል ልዕሊ 350 ሚልዮን ፈልሲ ክንተክል ክኢልና ኣለና። ነዚ ንህዝቢ ኢትዮጵያ ኩርዓት፣ ነዚ ዝተረፈ ዓለም ድማ ዓብዪ ትምህርቲ ዝህብ ስጉምቲ እዩ ዝበለ ቀዳማይ ሚኒስትር ኣብይ ኣሕመድ፣ ኣብ ኩሉ ነገር እንተንተሓባበርን እንተንተሓጋገዝን ኣብ ዓለም ብጥሜትን ብጸገምን ጥራይ ዘይኮነ ብሰናይ ተግባር እውን ንፍለጠሉ ዕድል ዝፈጥርን ቱሪዝም ነዕብየሉ ንምፍጣር ዘለዎ ዕድል እውን ቀሊል ኣይኮነን ኢሉ። ኣስዒቡ፣ ዝተተኽሉ ፈልስታት ንምክንኻን እውን ሓላፍነት ህዝቢ ምዃኑ ኣዘኻኺሩ። ከመስከረም በኋላ አሁን የተከልናቸውን የማጠጣት የመንከባከብ ስራዎች በዚሁ መልክ ይቀጥላል። ከጥቂት ድሕሪ ወርሒ መስከረም ሎሚ ዝተኸልናዮም ፈልስታት ናይ ምስታይን ምክንኻንን ስራሕቲ በዚ መልክዕ ክቕጽል እዩ። ድሕሪ ቁሩብ ዓመታት ድማ ናይ ኢትዮጵያውያን ባህሊ ክኸውን ደልዮ። እዚ ድማ ብዙሕ መንገዲ ንኢኮኖሚናን ሰላምናን ይጠቕመና እዩ። ኣስዒቡ፣ እዚ ምትካልን ምክንኻንን ፈልስታት ክቕጽል ኣለዎ። ናይ ሓደ ሰሙን ስራሕ ዘይኮነስ ባህሊ ክኸውን ብሓባር ብምርብራብ ንስራሕ ድሕሪ ምባል፣ ኣብ ካልኦት መዳያት እውን ብኸምዚ ዓይነት መንፈስ ንኢትዮጵያ ትኽ ዘብል ስራሕ እንተሰሪሕና ንትውልዲ እውን ጠቓሚ፣ ንዓና እውን ኩርዓት ኢሉ ቀዳማይ ሚኒስትር ኢትዮጵያ ኣብይ ኣሕመድ። ብኻልእ ወገን ኣብ ድሬዳዋ፣ ኣብ ክልል ትግራይን ካልኦትን እውን ብተመሳሳሊ ፈልስታት ክትከል ውዒሉ እዩ። ትማሊ ናይ ድሬዳዋ ወኪልና ከም ዝሓበሮ 260,000 ዝኸውን ፈልስታት ምትካሉ ገሊጹ ኣሎ። ድሬዳዋ ንውሕጅ ዝተቓልዐትን ዋዒ ዘለዋን ብምዃና ልዕሊ ኩሉ ሓምላይነትን ምትካል ፈልስን ከም ዘድልያን ሓድሽ ምኽትል ከንቲባ ኣቶ ኣሕመድ መሓመድ ትማሊ ፈልሲ ክተክል ከሎ ምዝራቡ ወኪልና ኣዲስ ቸኮል ሓቢሩና ኣሎ። ኣብ ክልል ትግራይ እውን ከም ኣካል እዚ ሃገራዊ ተኸላ ፈልሲ ኣብ ሓደ መዓልቲ 10 ሚልዮን ፈልስታት ምትካሉ ወኪልና ሙሉጌታ ኣጽብሃ ሓቢሩ ኣሎ። ኢትዮጵያ ኣብዚ ክረምቲ እዚ 4 ቢልዮን ፈልሲ ንምትካል ተበጊሳ ኣላ። እዚ ሬድዮ ድምፂ ኣሜሪካ እዩ። ዝኸበርኩም ሰማዕቲ፣ ናብ ፍሉይ መደብ ክንሓልፍ። ኤርትራ ኣብዚ ዝሓለፈ ዓመት ድሕሪ ኩነተ ሰላም ምስ ኢትዮጵያ ከመይ ኣላ? ኣብታ ሃገር ዘሎ ኩነታት እንታይ ይመስል ዝብል እዩ ናይ ሎም ፍሉይ መደብና። ምኒ ኣፈወርቂ ክልተ ዝተፈላለየ ኣረኣእያ ዘለዎም ኣጋይሽ ሒዛ ኣላ። ናባ ክሕልፈኩም። ሃራይ፣ ንክልቴኹም ብጣዕሚ እየ ደመስግነኩም። ከማል ዓሊ ካብ ዴንቨር ኮሎራዶ፣ ኢብራሂም ዓብደኑር ካብዚ ካብ ከባቢ ዋሽንግተን ዲሲ ቨርጂንያ። ኣጋይሽና ንምዃን ፍቓደኛታት ስለ ዝኾንኩም ኣዝየ የመስግነኩም። መጀመርታ ግን ንሓድሕድኩም እሞ ሰላም ተባሃሃሉ። መርሓባ ከማል። መርሓባ ወልሚ ኣለኻ? ኣልሓምዱሊላህ፣ ከመይ ኣለኻ? ኣልሓምዱሊላህ፣ ኩሉ ሰላም። መጀመርያ ድሕሪ ባይታኹም ክትገልጹልና ከማል ዓሊ። ኦኬ፣ ከማል ዓሊ ይበሃል። ተወሊደ ዝዓበኹሉ ኣስመራ ማይ ተበና እዩ። ኣስመራ ተማሂረ ከም መምህር ኮይነ የገልግል ነይረ ዝወጻኸሉ ግዜ ማለት እዩ። ከም ማንም ኤርትራዊ እውን እቲ ሃገራዊ ኣገልግሎት ኣባል ነይረ ማለት እዩ። ብቦይ ገይረ ማለት እዩ። ኣብ ተግባር እድ ኣስመራ ዩኒቨርሲቲ እውን ምሩቕ እየ ማለት እዩ። ኣብዚ ሕጂ እዋን በዓል ሓዳርን ኣቦ ክልተ ቆልዑትን እየ። ኣባል ይኣክል እየ። ከም ግዜያዊ ዋተኛ ናይቲ ምንቅስቃስ ናይ ይኣክል እውን ዘለኹ ማለት እዩ። የቐንየለይ። ኣራይ፣ ኢብራሂም ከ? ኢብራሂም ዓብደኑር እበሃል። ተወሊደ ዝዓበኹሉ ኣብ ከተማ ኣስመራ እዩ። ብድሕሪኡ ግዜ ደርጊ ማለት እዩ፣ ካብ ኤርትራ እኳ ይውፃእ እምበር፣ ካብ ምንቅስቃስ ናይቲ ንሓርነታዊ ዝግበር ዝነበረ ቃልሲ ከይተፈለኹ ንጡፍ ኮይነ ይሰርሕ ነይረ። ነፃነት ምስ ወፀት ኤርትራ እውን ኣብ ባንኪ ኤርትራ ብምኻድ ንክልተ ዓመትን ፈረቓን ዝኣክል ገንዘብ ናይ ኤርትራ ክኣቱ ከሎ ኣብኡ ኣገልጊለ ኣለኹ። ብዛዕባ ትምህርቲ ባችለርስ ዲግሪ ኣለኒ ብቢዝነስ ኣድሚኒስትሬሽን፣ ኣካውንቲንግ ከምኡ እውን ባንኪንግ። ነዚ ይመስል እቲ ድሕረ ባይታ። ሕራይ፣ ብጣዕሚ እየ ደመስግነኩም። ሕጂ ኣብዚ እዋን እዚ ኣብ ኤርትራ ዘሎ ኩነታት ብዙሕ የዘራርብ ኣሎ። ኣብዚ ማሕበራዊ ሚድያታት እውን ከም ትርእይዎ ብዙሕ ምንቅስቃሳት ኣሎ። ይኣክል ኣብ ኤርትራ ዘሎ ኩነታት ምምሕያሽ ለውጢ የድልዮ እዩ ዝብል ምንቅስቃሳት ኣሎ። በቲ ሓደ ወገን ድማ ለውጥታት ኣለዉ እዮም፣ ግን ግዜ ክወስድ ይኽእል እዩ፣ ቀስ እናበልካ እዩ ዝብል ኣረኣእያ ዘለዎም ወገናት እውን ኣሎ። ንመበገሲ ክኾነና ኣብ ኤርትራ ዘሎ ህልው ኩነታት ከመይ ኢኹም ትገልጽዎ? ኢብራሂም፣ ብኣኻ ክጅምር እየ። የቐንየለይ ምንያ። ብመጀመርያ ኤርትራ ነጻ ምስ ወጸት ድሕሪ ቁሩብተይ ዓመታት ናይ 4 ዓመት ደቦላ ካብ ዘይተሓስበ ጸላኢ ማለት ወያነ ንኤርትራ ንምጥፋእን ነጻነት ኤርትራ ንምቕላስን ዝተበገሰ ብዙሕ ሃስያ ገይሩ እዩ። ኣብ ርእሲኡ እቶም ኣኸደምቲ ናይ ወያነ ንኤርትራ ንምንብርካኽን ብቐሊሉ ወያነ ላዕለዋይ ኢድ ንክህልዎ ናብ ኤርትራ ብምባል ዘይተኣደነ ጻዕርታት ክካየድ ጸኒሑ። ጥራሕ ኣብኡ ጠጠው ዝበለ ዘይኮነ ግን ማዕቀብ ናብ ርእሲ ኤርትራ ምግባር ብምሉኡ፣ እቲ ማዕቀብ ከኣ ሃስያ ዘምጽኦ ናብቲ ሃገር ቀሊል ኣይኮነን። ንነዊሕ ግዜ ተጓዒዝና ኢና፣ ዳርጋ 20 ዓመት ማለት እዩ። ኣይ ሰላም ኣይ ኲናት። ብድሕሪኡ ግን ኣብዚ ሕጂ ዘለናዮ ህሞት ሳላ ጥንቁቕ ዝኾነ ኣርሒቕካ ዝጥምት መሪሕነት ናይ ኤርትራን ሳላ እቲ ዘይጸዓድ ህዝቢ ኤርትራን ንኩሉ ተሰጊሩ ኣብዚ ሕጂ ዘለናዮ ህሞት ናብ ጽቡቕ ኣንፈት ሒዙ ዝኸይድ ንምዕባለ ንሰላም ኣምሪሑ ዝኸይድ ኩነታት በጺሕና ንርከብ። እዚ ኩሉ ክገልጾ ዝጸናሕኩ ቀሊል ኣይኮነን። ሓደ ለይቲ ተዓርዩ ኣብ ኩሉ መንጸር ዝኾነሉ ኩነታት ኣይኮነን። ግን ኣንፈቱ ናብ ጽቡቕ ክኸይድ ከም ዘሎ ብዘየጠራጥር ከዛርብ ዝኽእል ጉዳይ እዩ። ኣብዚ ሓደ ዓመት ብፍላይ ኣብዚ ድሕሪ ናይ ሰላም ኩነታት ዘሎ ናብኡ እንተተኮርናዮ ምእንቲ ከይገፍሓና ማለት እዩ። መጀመሪ ድሕረ ባይታ ቁሩብ ገሊጽካ ኣለኻ ኢብራሂም። ከማል፣ ኣብ ኤርትራ ዘሎ ኩነታት ከመይ ኢኻ ትገልጾ? ኣብ ኤርትራ ዘሎ ኩነታት እቲ ሳንክሽን ዝበሃሉ ብመሰረቱ ኣነ ከም ውልቀ ሰብ እኳ ኣይድግፎን እየ። ሳንክሽን ኣብ ዓለም ለኻዊ ዘሎ ኣካይድኡ ወይ ከዓ ዝቡዕ ወይ ከዓ ዘይሚዛናዊ ዝኾነ ኣካይዳ ነገራት ኣሎ። ግን ከዓ እቲ ሳንክሽን ከዓ ሕቡራት ሃገራት ኣብ ርእሲ ኤርትራ ዝብል ነገራት ግጉይ እዩ። ኣብ ርእሲ ኤርትራ ኣይኮነን ነይሩ፣ ብንጹር ክቕመጥ ይኽእል ኣሎ። ኢንፋክት ኣነ ከም ከማል ወይ ከዓ ከምቲ ምንቅስቃስና እውን ዝኣምነሉ ማለት እዩ፣ እቲ ዝዓበየ ሳንክሽን ኣብቲ ህዝቢ ኤርትራ ዝተደርዐ በቲ ስርዓት ኣብ ኤርትራ ዘሎ ወይ ከዓ ስርዓት ህግደፍ ወይ ከዓ ፕሬዚደንት ኢሳያስ ዝመርሖ ስርዓት እዩ ማለት እዩ። እዚ እዋን እዚ ኣስናን ዘይብሉ ወይ ሳንክሽን እውን ነይሩ ማለት እዩ፣ ተላዒሉ ኣሎ። ምኽኑይ ክኸውን ኣይክእልን እዩ። ስለዚ ናይ ደገ ዝበሃል ተጻብኦታት፣ እቲ ናይ ወያነ ካልእ ካልእ ዝበሃል ነገራት፣ ምናልባት ንሕና እውን ኣካል ናይቲ ቃልሲ ወይ ከዓ ናይ ዶብ ምክልኻል ኣባላት ነይርና ማለት እዩ። ዝግባኣና እውን ነበርክት ነይርና ኣብቲ ሃገር ኮይና ማለት እዩ። እሱ ናይ ገዛእ ርእሱ ዝሓዞ ኣካል እውን ስለ ዘሎ፣ እቲ ናይ ካሕሳን እቲ ናይቲ መን ጀመሮ ነቲ ኲናት ዝበሃል ነገራት እውን እሱ እቲ ዘይኣተናሓይሽ ማለት እዩ። ስለዚ እሱ ብዙሕ ዋጋ ከፊሉና እንድዩ። ንድሕሪት ተመሊስና ኢና። ኤርትራ ከም ሓዳሽ ሃገር ክትከዶ ዝግባኣን ተኾሊፋ ጸኒሓ። ብመሰረቱ ግን ደገ ጥራሕ ትጻወት ዘይኮነትን፣ እቲ ሃገር ዘሎ ስርዓት ማለት እዩ። ብመሰረቱ በቲ ናይ ዲሞክራሲ ወይ ከዓ ልዕልና ሕጊ ኣካይዳ ክግራሕ ወይ ከዓ ክምራሕ ፈቃደኛ ስለ ዘይኮነ፣ ንኩሉ ናይ ሪፎርም ወይ ከዓ ናይ ጽገና ወይ ከዓ ንኩሉ ጠለባት ናይቲ ህዝቢ ሕቶታት ብዓፈናን ብምቕታልን ብምጭዋይን ብምእሳርን ብምህዳድን ብናይ ደገ ሽግራት ብምምኽናይን ማለት እዩ ደርቂስዎ ጸኒሑ። መሰረታዊ እቲ ፋንዳሜንታል ቤዚክ ራይትስ ዝበሃል ነገራት ማለት እዩ ተሓሪሙሉ። እቲ መንግስቲ በቲ ህዝቢ ክግራሕ ዝግብኦ፣ እቲ መንግስቲ ግን ልክዕ ከም ሓደ ከብካቢ ኮይኑ ዝኸደሉ ኩነት እዩ ዘሎ ማለት እዩ። ከይነውሓና፣ ሕጂ ብፍላይ ኤርትራን ኢትዮጵያን ሰላም ካብ ዝፈራረማ ሓደ ዓመት ገይረን ኣለዋ። ቀዳማይ ሚኒስትር ኣብይ እውን ነዚ ምኽንያት ብምግባር እንደገና ቀጻሊ እንታይ ይገበር፣ እንታይ ከተገይሩ ዝብል ንምርኣይ እውን ብዝብል ብኤርትራ ናይ ክልተ መዓልቲ ዑደት ገይሮም ነይሮም። ሕጂ እዚ ዝሓለፈ ዓመት ንህዝቢ ኤርትራ ከመይ ነይሩ ኩነታቱ ንዝብል እስቲ ንርአ። ኢብራሂም፣ ብኣኻ ወገን እዚ ዝሓለፈ ዓመት ከመይ ኢኻ ትግምግሞ? ምንያ ዝሓለፈ ዓመት መስተርሆ ነይሩ ክበሃል ይከኣል ንመንግስትን ህዝብን ኤርትራ። ድሕሪ እቲ ነዊሕ ከምቲ ኣቐዲመ ዝገለጽክዎ ጅሆ ምትሓዝ ንኤርትራ፣ ጅሆ ተላዒሉ ኤርትራዊ ከም ኤርትራዊ ኮይኑ ክሰርሓሉ ዝኽእልን ክንቀሳቐሰሉ ዝኽእልን ጥራሕ ዘይኮነ፣ እተን ሓያላት ዝበሃላ ሃገራት እውን ንመንግስቲ ኤርትራን ንህዝቢ ኤርትራን ኣብቲ ጎረቦታት ዓቢ ግደ ክጻወት ከም ዝኽእልን ሰላም ናይ ኤርትራ ምውሓስ ጥራሕ ዘይኮነ፣ ሰላም ናይ ጎረባብቲ ኣውሒስካ፣ ሓባራዊ ዕዳጋ ፈጢርካ፣ ነቲ ከባቢ ብምሉኡ መንኮርኮር ሰሪሕካ ብሓንሳእ እትምዕብለሉ ህሞት ናብኡ ገጹ የቋምት ከም ዘሎ እዩ ዘርኢ። ብዙሓት ንህወኽ ንኸውንና ድሮ ዓመት ኮይኑ ይበሃል። ኣብ ታሪኽ ናይ ዝኾነ ይኹን ሃገር ግን ሓደ ዓመት ብዙሕ ኣይኮነን። ካልእ ህትረት ማዕቀብ ምስ ተገብረ ብዛዕባ ናይ ጸባ ይኹን ወይ ከዓ ናይ ገንዘባዊ ምትሕልላፋት ዝኣመሰለ፣ ከም መርኣያ ንክኸውን ራሻ ኣብ ዝሓለፈ ክልተ ሰሙን እያ ንዕኡ ኣልዒላቶ። እቲ ስጋዕ ከምኡ ዝኣመሰለ ማዕቀፍ ዝብለላ ዝነበረ ሃገር ነቲ ኩልና ዝምነዮ ብሓደ ለይቲ ክትሰርሖ ኣይትኽእልን እያ። ከምቲ ዝበልኩ ኣቐዲመ ግን እቲ መጻኢ ብሩህን ብርሁን ኮይኑ እዩ ዝርከብ ዘሎ። ብዛዕባ ናይ ሕጊ ክብል ጸኒሐ መስለኒ ጋሻኺ። ሕጊ ይኹን ካልእ ዝኣመሰለ ምናልባት ቁሩብ ክመልሶ ክግደድ እየ ናብቲ ናይ 1997 ዝነበረ ህሞት። ኣብቲ ግዜ እቲ ህዝብን መንግስቲ ኤርትራ እንታይ ዓይነት ኩነታት ነይሮም እንተ ደኣ ተባሂሉ፣ ኮንስቲቱሽን ኣብ ቀረባ ዝነበረሉ፣ መረጼ ፓርትታት ተዋቒሙ ንክኸደሉ ዝበሃል ብዙሕ ስራሓት ዝስራሓሉ ዝነበረ ግዜ እዩ። ግን ንዝኾነ ይኹን ነገር ንክስራሕ መጀመርያ ሃገር ክትህሉ ስለ ዘለዋ እሞ ቅንኣት ናይ ጎረባብትን ናይ ካልኦትን ንዑ ስለ ዝኾለፎ ተመሊስና ስጋዕቲ ግቡእ ሰላም ንረክብ ስጋዕቲ ኩነታት ጥጡሕ ዝኸውን ጠጠው ክብል ነይርዎ እሞ ብኡታት ምኽንያት ዝተመሓላለፈ ጉዳይ ካልእ ኣልዒልካ ከምዚ እንዳተባህለ ምዝራብ ብፍላይ ከኣ እቲ ማዕቀብ ብስኒ ዘይነበሮ ክበሃል ምናልባት ንዘየሕመካ ኩርምትስ ዑጣ ቆርጥመሉ ዝዓይነት ዘረባ ኮይኑ ይስምዓኒ እሞ ቁሩብ ኣብኡታት ጥንቅቕ ተበልና ጽቡቕ። ሕራይ፣ ንከማል ዕድል ክንህቦ። ብኣኻ ወገን እዚ ሓደ ዓመት እዚ ከመይ ነይሩ? ምናልባት እዚ ኢብራሂም ዘልዓሎ ነጥብታት እውን ርእይቶኻ ክተቕምጠሉ ትኽእል ኢኻ። የቐንየለይ ምንያ። ኣብቲ ኢብራሂም ሓወይ ክብሎ ዝጸንሐ ነገራት፣ እቲ ልኡላውነት ሃገር ምውሓስ ዝብል ሕቶ የለን ማለት እዩ። ቅድሚ ግንባር ኢና ኔርና ማለት እዩ። ምናልባት ኣብ ማዕዶ ይነበርና ኣብቲ እዋንቲ፣ ከም ብውልቀይ ክዛረብ ተኾይነ ኣነ ንገዛእ ርእሰይ ኣብቲ ግንባር ብሬድዮ፣ ኣብቲ ፍረመኸሊ፣ ኣብ ኩሉ፣ ስጋብ እቲ ዓደበጊዖ፣ ስጋብ እቲ ናይ መጨረሻ ሰዓት ናይ 24 ጉበት ኣብቲ ዛዛሚ ኩናት ዝነበረሉ ነገራት ኔርና ኢና ማለት እዩ። ስለዚ እሱ ሓደ ጉዳይ ኮይኑ ግን ከምኡ ስለ ዘለኻ ነቲ ብምሉኡ ናይቲ ሃገር ኣካላዊ ኣሰራርሓ ከተልምሶ ምኽንያት ክኸውን ኣይክእልን እዩ ሓደ። ካልኣይ፣ መሬትና ተወሪሩ ከለኻ ኣብ ዘተ ኣይንኣቱን ኢና ዝብል ነገራት ከም ሓደ መካታዒ ኣቐሚጡ ስርዓት ኢሳያስ ማለት እዩ ኮፍ ኢሉ ጸኒሑ ማለት እዩ። ሕጂ እንታይ ስለ ዝተረኸበ ተመሊሱ እቲ መሬታ ተወሪሩ ነበረ። ልምዓት ካልእ ክትብል ከለኻ ግን ሓደ ሃገር ትካላዊ ኣሰራርሓ ክህልዎ ኣለዎ። ኣብ ሓደ ሃገር ዝዓበየ ሌጂቲሜት ዝኾነ ፓወር ወይ ከዓ ሶቨሬኒቲ ናይቲ ህዝቢ እዩ። ብድሕሪ እቲ ህዝቢ እቲ ፖለቲካዊ ፓርቲ ወይ ብህዝቢ ዝተመረጸ ኣካል ማለት እዩ፣ ነቲ ፖለቲካ ናይቲ ሃገር ዘካይዶ ማለት እዩ። ካቢኔ ሚኒስትራት እዩ፣ ባይቶ ካልእ ካልእ ኩሉ ነገራት ኣሎ። እዚ ብምሉእ ነገራት ኣብ ኤርትራ ቦኺሩ እዩ ዘሎ። እዚ ነገራት እዚ ቦኺሩ ከሎ እንታይ ዓይነት ስምዓት ኢና ንሓልም ዘለና? ኢትዮጵያ ንገዛእ ሓንቲ ሃገር እንኮላ በቲ ምስ ስምዓት ምስ ኣዲስ ኣበባ ይግበር፣ በቲ ከዓ ምስ መቐለ ወይ ከዓ ምስ ወያነ ተባኢስና ኢና ዝበሃል ዘሎ ነገራት ንገዛእ ርእሱ ኣዋቃዒ ኮንፊውዝ ዝገብር ንሕብረተሰብ እዩ ማለት እዩ። ቅዋም ዝብሎ ጸንሐ ሓወይ ኢብራሂም ንገዛእ ርእሱ ኩላህና ከም ንፈልጦ ምንያ እውን ትፈልጢ ማለት እዩ። ባዕሉ እቲ ፕሬዚደንት ወይ ከዓ ርእሰ ብሄር ናይቲ ሃገር ማለት እዩ መይቱ እዩ ቅዋም። ናይ ቅዋም ኮሚሽን እውን ነጻ ኢሳና ተባሂሉ ቅድሚ 4 5 ዓመት ተዘሪቡ ማለት እዩ። ካልኦት ሚኒስትራት እውን እቲ ቅዋም ከሎ እናተባህሉ ዘረባታት ኣለዉ ማለት እዩ። ስለዚ ንህዝቢ ምትላል ጠጠው ክብል ክኽእል ኣለዎ። ስለዚ ነቲ ህዝቢ ኣድኪኻ፣ ኣደንቂርካ፣ ኣጽኒኻ፣ ካብ ዓለም ነጺልካ፣ እዚ ኣባሂርዎ እዩ ንህዝብና። ብሓቂ ነዛረብ ተኾይና ማለት እዩ። ባኒ ካብ ዓዲግራት ዝመጻሉ ኔርካ ኩነታት ተፈጢሩ ማለት እዩ። ስለዚ እንታይ እዩ ዝሕሰብ ዘሎ? እዚ ሃገር እኮ ልኡላዊት ሃገር እያ። ክንደይ መስዋእቲ ዝተኸፈላ ሃገር እያ። ዝዓበየ ልኡላውነት ናይቲ ህዝቢ እዩ። ብድሕሪኡ ዝመጽእ ናይቲ መንግስቲ በቲ ዝተመረጸ ካልእ ናይቲ ፖለቲካዊ ፓርቲ ድዩ? ብመሰረቱ እቲ ህግደፍ እውን ገዛእ እኮ የለን እኮ። ድሕሪ 94 እኮ ጉባኤ ገይሩ ዘይፈልጥ ውድብ እኳ እዩ። ስለዚ ኣብዚ ከምዚ ዝኣመሰለ ኩነታት ምንያ ሓፍተይ ወይ ኢብራሂም ሓወይ ከመይ ጌርና ኢና ብዛዕባ ስምምዕ ሰላምን ካልእ ካልእ ንዛረብ? ሰላም ካብ ሰላም ዝኽሰብ እምበር ዝኽሰር ነገራት የለን። ህዝቢ ኤርትራ ግን በዚ ሰላም እዚ ሰንቢዱን ባህሪሩን ብኣሽሓት ከኣ ከም ውሕጅ ከኣ ናብ ኢትዮጵያን ናብ ካልእ ሃገራት ከኣ ክስደድ ከኣ ንሪኦ ኣለና። ትማሊ ትማሊ እውን ናይ ቀይሕ ባሕሪ ወይ ከኣ ናይ በዓል ሊብያን ናይ በዓል ግብጺ እውን ትሪእዎ ኣለኹም እንታይ ዓይነት ኣብ መከራ ይወርድ ኣሎ ማለት እዩ። እዚ ባጫ እዩ። እዚ ብህዝቢ ኤርትራ ምልጋጽ እዩ። እዚ ጠጠው ክብል ክኽእል ኣለዎ። ሕሉፍ ሓሊፉ ነዚ ናይ ሃይማኖት ትካላትን ካልእ ካልእ ነገራት ክበሮ፣ ናይ ሕክምና ካልእ ካልእ ነገራትን ነዚ እውን ጠጠው ኣቢልካ ነቲ ሕሙም ኣብ ዓራት ዝነበረ ኢንዲቪዥዋል መጢጥካ ስጋ ምዕጻው ምህጋርን ናይ ንብረታትን እዩ ዝካየድ ዘሎ። ስለዚ ከመይ ጌርካ ካብዚ ስርዓት እዚ ሓደ ነገራት ክትጽበ ትኽእል? ነቲ ዋንኡ ዝኾነ ነቲ ህዝቢ ክመልሶ ኣለዎ ስልጣነ። ሕጽር ዝበለ። የቐንየለይ። ሕራይ ንኢብራሂም ዕድል ክህቦ እየ። የቐንየለይ ምንያ። መጀመርያ ንህዝቢ ኤርትራ ከም በጊዕ ተጎቲቱ ኢልካ ንህዝቢ ኤርትራ ኣነኣኢስካ ምዝራብ ነውሪ እዩ። ኣብኣ መእረምታ ምናልባት ከተድሊ ዝግባኣ ኮይኑ ይስምዓኒ። ህዝቢ ኤርትራ በሊሕ ለባም ዘይብገር ንነጻነቱ ዝስዋእ ጅግና ናይ ኣንበሳ እዩ። ካብኡ ቀጺለ ነዚ ክበሃል ዝጸንሐ ብብዙሕ እዩ ክትርጎም ዝኽእል። ከም ኣረኣእያኻን ከም ኣተሓሳስባኻን እዩ። ሓደ ሰብ እንተ ደኣ ነቲ ማዕቀብ ዝነበረ ስኒ ዘይብሉ እዩ ዝብል እንድሕር ኮይኑ፣ ዓይኑ እንዳረኣየ እቲ ማዕቀብ ዝነበረ እንታይ ምዃኑ ክፈልጦ ዘይደሊ እንተ ደኣ ኮይኑ፣ ተዛሪብካ ክትቅይሮን ከተረድኦን ከም ዘይትኽእል ርዱእ እዩ። ፈሊጡ ዝደቀሰ ከተተስኦ ኣይትኽእልን ከም ዝበሃል፣ ፈሊጡ ዝጸመመ ሰብ ገሊጽካ እውን ከተረድኦ ኣይትኽእልን ኢኻ። ኣነ ነቲ መንግስቲ ኣይኮንኩን ዝካትዓሉ ዘለኹ። ኣነ እቲ ሪያሊቲ፣ እቲ ሓቂ እየ ዝዛረብ ዘለኹ። ሕራይ ኢብራሂም፣ ኣብኣ ከለኻ እምበኣር፣ እዚ ዝሓለፈ ዓመት እዚ ውዕል ሰላም ካብ ዝግበርሲ ተስፋን ርህውን ኩነታት ይረአ ኣሎ ኢልካ። ተስፋን ርህውን ኩነታት ይረአ እንተሃልዩ፣ ንምንታይ እዮም መንእሰያት ንስደት ምውሓዞም ቀጺሎም ዘለዉ? ኣብ እግረ መንገድኻ መልሰለይ እሞ ብኡ ጌርካ ቀጽል። መልሰልኪ እየ፣ ናብኡ እውን ክመጽእ ሓሲበ ነይረ። እዚ መደብ እዚ ኣይተወድአን። ከምቲ ዝሰማዕኩሞ እቲ ዝተጀመረን ካልእን ሒዝና ኣብ ዝቕጽል ክንቐርብ ኢና። ክሳብ ሽዑ ንኣጋይሽና ነመስግን፣ ከምኡ እውን ንምንያ። እዚ ሬድዮ ድምፂ ኣሜሪካ እዩ። ሙዚቃ ክጋብዘኩም ዝኸበርኩም ሰማዕቲ፣ ውሩይ ድምፃዊ መንእሰይ ኤፍሬም ኣማረ ቅድሚ መዓልታት ዘውፅኣ ኣትዮ እትብል ደርፉ ክጋብዘኩም። ኣብ ውሽጢ ሓፀርቲ መዓልታት፣ ኣብ ሓሙሽተ መዓልታት ኣብ ዩቱብ ኣስታት 810,000 ሰብ ርእይዋ ኣሎ። ቅድሚ 10 ኣዋርሕ ዘውፅኣ እሰይ ትብል ደርፉ ድማ ኣብ ዩቱብ ዝለዓለ መጠን ዝተረኣየት፣ ማለት እውን ናብ 18 ሚልዮን ዝጽጋዕ ግዜ ተራእዩሉ ኣሎ። እዚ እናተፈለጠ ዝመጽእ ዘሎ ሙዚቀኛ መንእሰይ እዩ። ጋሻ ጌርና ክነቕርቦ ኢና ንቕድሚት። ነመስግን ኤፍሬም ኣማረ። መጠቓለሊ ዜና ከስምዐኩም። ፖሊስ ታንዛንያ ንጋዜጠኛ ኤሪክ ካቤንራ ሒዝዎ ከም ዘሎ ኣረጋጊጹ። ፖሊስ ኣብ ዜግነቱ ዝምልከት ሕቶ ስለ ዘለኒ እዩ ከም ዝበለ እውን እቲ ዜና ይገልጽ። ኮማንደር ዞባ ዳሬ ሰላም ላዛሮ ማምቦሳሳ ኣብ ዝሃብዎ ጋዜጣዊ መግለጺ ብዛዕባ ዜግነቱ መብርሂ ንክህብ ሕቶ ቀሪቡሉ መልሲ ስለ ዘይሃበ ካቤንዳራ ተታሒዙ ኣሎ ኢሎም ይብል ዝመጸና ዜና። ኣሜሪካ ን16 ዓመታት ገቲኣቶ ዝነበረት ስጉምቲ ፌደራላዊ ስጉምቲ ቅትለት እንደገና ምጅማራ ብቢሮ መሰላት ሕቡራት መንግስታት ተወቒሳ። እቲ ስጉምቲ እቲ ብደረጃ ሃገርን ዓለምን ናይ ሞት ብይን ንምቕልባስ ንዝተጀመረ መስርሕ ንድሕሪት ክጎትት እዩ ይብል እቲ መግለጺ። ባርከት ዝኸበርኩም ሰማዕትና፣ ንሎማዓንቲ ዘዳለውናዮም መደባት እዚኦም እዮም ነይሮም። ጽባሕ ረቡዕ ክሳብ ንራኸብ ደሓን ሕደሩ ዝብለኩም ምስ ኩሎም መሳርሕተይ ብምዃን ገብረ ገብረ መድህን እየ። ሰላም ለይቲ። This program has come to you from the Voice of America, Washington.